በስመ አብ ወወልድ ወመንፈስ ቅዱስ አሐዱ አምላክ። ይትአየን መልአከ እግዚአብሔር አውዶሙ ለእለ ይፈርህዎ ወያድኅኖሙ። ነቶም ዝፈርሕዎ ዘድሕኖም መልአኩ ቅዱስ መልአክ ሚካኤል ይትአየን አፍቱ ከተማኣቶም አፍቲ አደባባዮም አፍቲ ከባቢኣቶም ነቶም ዝፈርሕዎ ይኸትም ይንበር ይዕረፍ። ኩራን ህዝበ ክርስቲያን ነዚ ሚድያ ትከታተሉ ኣብ ርሑቕን ቀረባን ውሽጥን ደገን ዘለኻቱም ብስም ኣምላኽና ልዑለ ባሕሪ እግዚአብሔር ሰላም ይብለካቱም። ከመይ ሓዲርካቱም? እንኳዕ ንናይ ቅዱስ ሚካኤል በዓል ንብዙሓት ሰባት ዝረድአሉ ዕለት ቅዱስ ሚካኤል ረዳኤ ምንዱባን እናበልና ስሙ እናሞካሽዮ እነዕብዮ እነግንኖ እንገልጾ መጽሓፍ ቅዱስ እውን ኣቐዲሙ ባሕረ ግርምተ ገብረ አረፍተ ነታ መደነቒት ዝኾነት ባሕረ ኤርትራ እስራኤላውያን ንክሸግሩ ኣብ ክልተ ኸፈላ ፍቓድ ኣምላኽና እግዚአብሔር ቅዱስ ሚካኤል ንደቂ ሰባት መኑ እምጻድቃን ዘይኮነ ምስሌሁ ቅዱስ ሚካኤል ኩሎም ጻድቃነ ብሊት ይኹኑ ጻድቃነ ሐዲስ ኪዳን እዚ ገይሮም ኢልና እንትርከሎም መንፈሳዊ ተኣምር መንፈሳዊ ስራሕ ቅዱስ ሚካኤል ኣብ ጎድናቶም ከም ዝኾነ መጽሓፍ ቅዱስ ይነግረና። በዚ ዕለት እዚ ድማ ምስኒ አፎምያ ምስኒ አስተራኔቆስ ምስኒ ባህራን ሰርሖ ተኣምር ነድንቐሉ ተኣምራቱ ነግንነሉ ተኣምራቱ ኣግኒና ንምሕላፍ ጥራሕ ዘይኮነስ ንዓቶም ከም ዝረድኦም ንዓና እውን ክረድአና ዝኽእል ኣምላክ ከም ዝኾነ ኣብ ዝመፀና ፈተና ኩሉ ቀዲሙ ዝርከብ ምዃኑ ተረዲእና ንቅዱስ ሚካኤል ዘለና ኣክብሮት ዘለና ፍቕሪ ዘለና ሓድነት ምስኡ ኮይና ንዘለዓለም መንግስቲ ኣምላኽ እናመስገና ንነብር ሰባት ከም ምዃንና ንክንርዳእ እዩ በዓላት ዝኽበሩ። ቅዱሳን መላእክት እምነፋስ ወነድ ዘተስእለ ቅዱስ ዮሐንስ አፈወርቅ ከም ዝነግረና ንሕና በቲ ዝርድአና በቶም ንሪኦም ኣካላት ጌርና ካብ ንፋስን ካብ ሓውን ተፈጢሮም ንብል ካብ ዝፈጠሮም ግን ሰማያዊ ኣምላክ ባዕሉ ልዑለ ባሕሪ ኩሉ ዘይስውር ኣምላኽ ይፈልጥ። ንሕና ግን በቲ ዝርድአና በቲ እንፈልጦ በቲ ደቂ ሰባት ዝቕበሉናን እንቕበሎን ንፋስን ሓውን እዮም ኢልና ንትርኸሎም። ቅዱስ ሚካኤል ክንብል እንተለና ነገደ መላእክቲ ተስዓ ወተስዓቱ ሙሉኦም ኢና ንጽውዕ። ስለዚ ስለ ቅዱሳን መላእክት ንደቂ ሰባት ዘሎ ተረዳኢነት ንደቂ ሰባት ዘሎ ሓገዝ እግዚአብሔር ኣምላኽና መልአክ ኢሉ ክጽውዖም እንተሎ ተላኢኾም ንደቂ ሰባት ምሕረት ዘምፁ ማለት እዩ። ካልእ የብሉን። ይነስኦ እምቲ ዝምደሰ መላእክቲ ለዘነስኦ እምቲ ዝምደእ ጓለ እምህያው ቅድሚ ክርስቶስ ሰብ ኣምላኽ ምዃኑ ኣምላኽ ሰብ ኣምላኽ ምዃኑ ቅዱሳን መላእክት ብንጽህና ብቅዱስና ብምንባሮም እቲ ናብ እግዚአብሔር እነቕርቦ ነገራት ኩሉ ብኣታቶም ይቐርብ ነይሩ። እግዚአብሔር ካብ ነና ቅድስቲ ድንግል ማርያም ካብ ስጋ ስጋ ካብ ነብሳ ነብሲ መልአኩ ቅዱስ ገብርኤል ልኢኹ ንዓና ዓብዪ ነገር ምስ ፈጸመልና ግን ቅዱሳን መላእክት ሰገዱ ኣብ ቤተልሔም ቅዱሳን መላእክት እንደቅሷ እንዘይብሉ ለእጓለ እመሕያው ሰምሮ ንወዲ ሰብ ቅዱስ ያሬድ በአንቀጸ ብርሃን ድርሰቱ ከም ዝነግረና ቅዱሳን መላእክት ተሓጒሶም ኣብ ቤተልሔም ሰገዱ። እቲ ዘስገዶም ምኽንያት ድማ ንደቂ ሰባት ጽቡቕ ምሕረት ገይርሎም ነቶም ኣብ ስቃይ ዝነበሩ ምሕረቶም በረከቶም ረድኤቶም ኣብ ቅድሚ እግዚአብሔር መስዋዕቲ ንከቕርቡ ፍቓደኛታት ኮይኖም ፍቓድ እግዚአብሔር ድማ ረኺቦም ኣለዉ ኢሎም ተሓጐሱ። መላእክቲ ክንብል እንተለና ናይ ደቂ ሰባት ምሕረት ኩሉ ግዜ ዘሐጉሶም እለ ይስእሉ ምሕረተ ምሕረት ንደቂ ሰባት ዝልምኑ ለእንስሳ ሳይረ ለሰብእ ተግባረ ወዲ ሰብ ብዘይካ ስራሕ ከይነብር ከይጭነቕ ከይጠሚ ከይጸምእ ብዙሕ መከራ ከይበጽሖ ይልምኑ። እንስሳት ኣብዚ ዓለም ዘሎ ስነ ፍጥረት ብምሉኡ ከምትነና ቅድስቲ ድንግል ማርያም ርህርሂተ ህሊና ዘገልማዳ ምሕረት ንደቂ ሰባት ኩሉ ንፍጡር ኩሉ ምሕረት እትልምን ዘአስተየቶ ማይ ለጽሙእ ከልቢ ኢና ንናገሮ ቅዱስ ሚካኤል ቅዱስ ገብርኤል ቅዱሳን መላእክት ድማ ናይ ስነ ፍጥረት ምርግጋዕ ናይ ስነ ፍጥረት ህልውኑ ሓልዩ ምኻድ ዘሐጉሶም እዮም።
ስለዚህ ቅዱስ ሚካኤል ኢልናትን እከብ እንተለና ለማ በዝዕለት እዚ ቅዱሳን መላእክት ንደቂ ሰባት ካብ እግዚአብሔር ተላኢኹም ዘምጽእዎ ምሕረት ነኽብረሉ ናይ ባዕልና መዓልቲ እዩ ቅዱስ ሚካኤል ሎማዓንቲ ንውስኸሉ ነገር የለን ስለ ዘኽበርናዮ እግዚአብሔር ዘኽበሮ እዩ ነገር ግን ብስም ቅዱስ ሚካኤል ተኣኪብና ናይ ድምፂ ቅዱስ ሚካኤል ስራሕቲ ክነድነቕ እንተለና እግዚአብሔር ይሕጎስ ንዓና እውን بكنف رديئتو بحر أسات كنشاقر يلأخلنا إنها أبوتات أديتات أحوات أحات باز الزمن زوي بزحات سبات ملايكة تنتايد ليولو إذا تحف قدسوكو بقدسان ملايكة تبيلو لقدسان سبات منفساوي حاجز الناقبرو لهم مستصعف أيو منتايد آخن خون وكونوا كما أباق زعلو النلاوي كاو قدسان مصحفت نوصان تيلنا كاوناي قدسان ملايكة حلوا نرحق انتيلنا ناب እግዚአብሔር بخميد أنا قرأ تسمعين ما نور إلا ناكو تايد عزين ديو سمعيني من مريا ومدرني مكيد أجاريا كله እግዚአብሔር ነገር ግን خانت قدوس يا إفريم زوالو أنتي أوتسواسو زري أيكو مدر زي كسماعي إننا قدست دنجل مريم أنتي أوتسواسو نسخي مسال ليخي نسخي كان مدرين سماي استتخلى مسالل خوينكي يعرقوا ويردوا سيتا قدسان صادقان باخي نال سماي ديو قدسان ملائكه باخي نو دق سبات الا اخوي بصو نابله يناغر قدسان ملائكه دما لوما انت بهران خنبل انتلنا بهران نا بحر تدرويو ነገር ግን ሚካኤል ድማ ካብ ህፃንነቱ ጀሚሩ ካብ ናይ ወለዱ ሃፍቲ ካብ ናይ ወለዱ በረከት ካብ ናይ ወለዱ ምስ እግዚአብሔር ዝነበሮም ሓድነት ጀሚሩ ንክሕሎ እግዚአብሔር ዝኣዘዞ ዝለኣኾ ስለ ዝነበረ ኩሉ ግዜ ቅዱስ ሚካኤል ምስኡ ነይሩ ናብ እመን ይሆልኩም ኣይከለ ጽላሎቶም ይፈርሁ ለእኩ ይስማ አንተ ምስለ እግዚአብሔር አምላኽና ምሳና እንድሕር ኮይኑ ነቲ እኩይ ሞት ኣይንፈርሖን ናይ ሎማዓንቲ ናይ ባህራን ሞት ካብ ህፃንነት ጀሚሩ ክሳዕ መንእሰይነት ዝከታተሎ ሞት ነይሩ ነገር ግን እግዚአብሔር ምስኡ ካብ ወለዱ ጀሚሩ ስለ ዝነበረ ቅዱስ ሚካኤል እናልኣኸ ደብዳቤ ወለጣ ለመልእክተ ሞት መልእክተ ህይወት ነታ ይሙት በቃ ዝፈረደ ሰብኣይ አይ ትኽክል ኣይኮንካን ትዒዝካዮ ትኸይድ ዘለኻ ደብዳቤ ናይ ሞት ስለ ዝኾነ صانحها رخوة بركة خمزلو خاينو خزقن قالي عسى يتكلا الله أرئيني تقولوا نتدبدابي خي قلتخا بشوفونو نهالي أرئيني إلو ملك تموت نعم ملك تهيوت زغير اللو علاتونيو نحنا دما حزية وتقانا وخابينا خندينا يموت ملك تلو دوس ميكائيل بما كنفر ديئتو خصل لنا ملك تموت نعم ملك تهيوت كغير لنا فقد عملاخنا እግዚአብሔር ይኹን نعمة خمزي بسلام بتعنا ناي قدوس ميكائيل بعد نخنا خبر فقد عملاخنا እግዚአብሔር ይኹን وسبات لእግዚአብሔር نتعلت ملكت حدا مزمور كنزمر مو እዚና ሰማዕና በብዘለና ይኾይና ናይ ቅዱስ ሚካኤል ህይወት ክነስተማቀር بايرانني يبي نجدبا بايرانني يبي ለሚካኤል ዋስንኮ ጠይቆቶስ ባይራን ትምስኡ ባህሪ ዝነገደ ቅዱስ ሚካኤል ረአኽዎ ነገር ግን ምንም ከስተማቀሮ ዝዩ ኩላይ ከአልኩን ተአምር እዩ ይሉን እና ድማ ዝተአምር እዚ ክነኽብር ዝፈቀደልና አምላኽና እግዚአብሔር ክብር ምስጋና ይብጽሐዮ ወስብሐት ለእግዚአብሔር ሰላም መዓልቲ ናይ ቅዱስ ሚካኤል ክንፈ ረድኤት በብዘለና ይሓልወና